በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ሰዝራ እግዚአብሔር አምላክ ከመይ ሓዲርኩም ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዘለኹ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ሚያዝያ ዕለት 13 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲት አምላክ ቅድስተ ቅዱሳን ድንግል ማርያም አዴ ልሳን ኩልኒ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቅዱሳን አባ ኢያሱን አባ ዮሴፍን 13 ሚያዝያ በዛ መዓልቲ እዚኣ ናይ ቅዱስ አቦ አባ ሜልዮስ አርድእቲ ዝኾኑ ክልተ ቅዱሳን አባ ኢያሱን አባ ዮሴፍን ብሰማዕትነት ኣዕረፉ። እዚ ድማ ኣብ ደብረ ኮራሰን ሰማዕት ዝኾነ እዩ። እንሆ ድማ ኩሉ ምስክርነቶም መንፈሳዊ አቦኦም አባ ሜልዮስ ሰማዕት ኣብ ዝኾነሉ ናይ ዝወርሒ 28 መዓልቲ ተጽሒፉ ኣሎ። በረከቶም ምሳና ተሃሉ ንዘለዓለም ዓለም አሜን። አርኬ ድማ ከምዚ ይብል ሰላም ለክሙ ኢያሱ ወዮሴፍ ሁርያን አርድእተ ሜልዮስ ዘደብረ ኮራሳን ሶበ ኢየሱስ ትብሉ ፈጣሪ ብርሃን ዘቀተልኩሙ ውሉደ ንጉስ አብዳን በውስተ ልቦሙ ዘቦአ ሰይጣን ይብል በረከቶም ሕደረና። ከምኡ ድማ ቅድስት ዲዮኒስ ከምኡውን በዛ መዓልቲ እዚኣ ሃዋርያት ዝሸምዋ ዲያቆናዊት ቅድስቲ ዲዮኒስ ሰማዕት መዘከርትኣ ኾነ። በረከታ ምስ ኩልና ህዝበ ክርስቲያን ይኹን አሜን ለዓለም ዓለም አሜን። አርኬ ድማ ሰላም እብል ለዲያቆናዊት ዲዮኒስ እለ ሰምዋ አርድእተ ክርስቶስ በዕለተ ዛቲ ቅድስት በስጋ ወነፍስ ወበትንባሌሁ ለሰማዕት በናድሊዎስ መንገለ የማኑ ያቆመነ መሃሪ ንጉስ ይብል ከም በረከታ ይሕደረና። ከምኡውን በዛ መዓልቲ እዚኣ ናይ ቅዱስ መናድሊዎስ ሰማዕት መዘከርታ እዩ። ናይ ቅዱስ አቦ አኮሊ ሳቲሞስ ናይ 4 መነኮሳትን እውን መዘከርቶም እዩ። ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎቶም በዞም ኩሎም ቅዱሳን ጸሎቶም ይምሓረና በረከቶም ይሕደረና አሜን። ናይ ዕለት 13 ስንክሳር እዚ መስል በረከቶም ይሕደረና አሜን። ናይ ዕለት 14 ስንክሳር ድማ ንቐጽል። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በረከተ ረድኤት ናይ አቡነ አረጋዊ ወርሓዊ በዓለም ናይ ቅዱስ ገብረ ክርስቶስ መርዓዊ ምስ ኩላትና ይኹን አሜን። እንኳዕ ናብ ናይ ሊቀ ጳጳሳት አባ መክሲሞስ ዓመታዊ በዓል ዕረፍቲ ኣብጽሓና። በስመ አብ ወወልድ መንፈስ ቅዱስ አሃዱ አምላክ አሜን። አባ መክሲሞስ ሊቀ ጳጳሳት 14 ሚያዝያ ጳጳስ ማለት አቦ መራሒ ጓሳ ማለት እዩ። ብናይ ቅድስት ቤተ ክርስቲያን ኣስተምህሮ ኣብ ሓድሽ ኪዳን ናይ መንፈሳዊ ስልጣን ደረጃታት በአጠቃላሊ 3 እዮም። ንሳቶም ድማ ዲቁና፣ ቅስና፣ ጵጵስና እዮም። ብስርሖም ድማ 9 ክሳብ 9 ዝኣክል ክፍልታት ኣለዎም። ካብዚኦም ዝዓበየ ድማ ስልጣን ጵጵስና እዩ። ጵጵስና ማለት ናይ ክርስቶስ ኣባጊዕ ከም ናቱ ገይሩ ዝሕሉ ማለት እዩ። እዚ ስልጣን ኣብ ምድሪ ሰኸም ዕዳ እዩ፣ ኣብ ሰማይ ግን ክብሪ እዩ። ማንም ሰብ ንስጋኡ እንተዘይጨኪኑ ጵጵስና ኣይምነን። ቅዱስ ጳውሎስ ሰናይ ግብረ ፈተወ ማለት ጵጵስና እንተተመነየ ጽቡቕ ግብሪ ፈተወ ይብል ኣብ ቀዳማይ ጢሞቴዎስ ምዕራፍ 3:1 ንዝብል ሒዙ ሽመኒ ዝብል ናይ ናብ ዘይጠፍእ እሳት ዘደርቢ ከቢድ ውሳኔ እዩ እሞ ምክንያቱ ሓደ ክርስቲያን ዝሕተት ብናቱ ሓጢአት ክኸውን ከሎ ሓደ ካህን ከዓ ስለ ናይ መንፈስ ደቁ ይሕተት። ዝዓበየ ተሓታትነት ግን ናይ ጳጳስ እዩ። ሓደ ጳጳስ እንተጾመን ጸለየን እኳ እዚ ጥራይ ንድሕነቱ ብቑዕ ኣይኮነን። ምክንያቱ ኣብ መንበር ዝተቐመጠ ንኣባጊዕ እምበር ንርእሱ ከድሕን ኣይኮነን። ጎይታ ከም ዝበሎ ይሜጡ ነፍሶ ቤዛ ኣባጊዑ ሕያዋይ ጎሳ ነፍሱ በጀ ኣባጊዑ ኣሕሊፉ ዝህብ እዩ ይብል ኣብ ዮሃንስ ምዕራፍ 10። ስለዚ ክህነት ወይ ከዓ ጵጵስና
ሃዋርያዊ ኣገልግሎት ከቢድ ሓላፍነት እዩ። ኣቦታትና ሃዋርያትን ተኸተልቶም ሃዋርያውያንን ዓበይቲ ናይ ጵጵስና መናብር መስሪቶም ትምህርቲ ምስ ወንበሩ ኣተሓላሊፎም እዮም። ኣብዚኦም መናብር ጵጵስና እዞም 4 ዝዓበዩ እዮም። ንሶም ከዓ ናይ ቅዱስ ጴጥሮስ ናይ ሮም፣ ናይ ቅዱስ ዮሃንስ ናይ አንጾኪያ፣ ናይ ቅዱስ ማርቆስ ናይ እስክንድርያ፣ ናይ ቅዱስ ጳውሎስ ናይ ኤፌሶን መናብርት እዮም። እዚኦም መናብርት ካብ ዕርገተ ክርስቶስ ክሳብ 443 ክሳብ 451 ዓመተ ምህረት ጉባኤ ኬልቄዶን ብሓድነት ጸኒሖም ተፈላለዩ። ካብዚኦም መናብር ማእከል ናይ እስክንድርያን ግብፂ ናይ አንጾኪያን ሶርያ ክሳብ ሕጂ ብሃይማኖት ተዋህዶ ጸኒሖም ዘለዉ እዮም። ናትና ቤተ ክርስቲያን እውን ሃዋርያዊት ከም ምዃና መጠን ንሃዋርያት መሲሎምን ንሃዋርያት ኣኺሎምን ንዝተንስኡ ጳጳሳት ኣቦታት በቢግዚኡ ብበዓላት ትዝክርን ተኽብርን እያ። ብፍላይ ድማ ንናይ እስክንድርያን አንጾኪያን ብዙሓት ኣቦታት ነኽብር። ንሳቶም ንቕንዕቲ ሃይማኖትን ንኣባጊዖምን ክብሉ ብዙሕ መከራ ብምስጋና ተቐቢሎም እዮም። ካብ ማእከል እዚኦም ሓደ ድማ ኣባ መክሲሞስ እዮም። ኣባ መክሲሞስ ናይ እስክንድርያ ግብፂ መበል 15 ጳጳስ እዮም። ኣብ ሳልሳይ ክፍለ ዘመን ንቤተ ክርስቲያን ን15 ዓመታት ኣገልገሉ። እዞም ቅዱስ ኣቦ ካብ ህፃንነቶም ጀሚሮም ሃይማኖቶም ዘጽንዑን ዝተምሃሩን እንክኾኑ ከለዉ መናኒ ከም ዝነበሩ ይንገረሎም። ከም ወደ መዝሙር ንኣባ ያሮክላን መበል 13 ሊቀ ጳጳስ፣ ንኣባ ዲዮናስዮስ መበል 14 ሊቀ ጳጳስ ብትሕትና ኣገልጊሎም እዮም። ዲቁናን ቅስናን ዝተቐበሉ ድማ ኣብዚ ግዜ እዮም። ጳጳስ ኮይኖም ድሕሪ ምምራሖም ከዓ ንምእመናን ብኣፍ ብመጽሓፍን ኣስተምሃሩ። ብኸምዚ ከዓ ንኣባጊዖም ካብ ተኹላ ናይ ምሕላው ግብሪ ኣከናዊኖም እዮም። ብፍላይ ከዓ ብደረጃ ዓለም ከሓድያን ንዝኾኑ ኣማኒን ሳምሳጢን ተዋጊኦም እዮም። ጻዕሮም ሰሚዑ ከዓ ከሓድያን ተወገዙ። እዞም ቅዱስ ኣቦ ኣባ መክሲሞስ ወይ ከዓ ማክሲሙስ ካብዚ ዝበልጽ ብዙሕ ጽቡቕ ስራሕ ሰሪሖም ብሰናይ ዕረፍቲ በዛ ዕለት እዚኣ ዓረፉ። ኣምላከ ቅዱሳን ስለ ኣቦታትና ክብል ንጉስነቱ ዝርህርህ ጓሳ ይሃበና ኣሜን። ካብ ናይ ቅዱሳን በረከት እውን ይኽፈለና ኣሜን። ሚያዝያ ዕለት 14 ዝኽበሩ ዓመታዊ ናይ ቅዱሳን በዓላት ድማ ዓመታዊ በዓላት ኣባ መክሲሞስ ሊቀ ጳጳሳት፣ ወርሓዊ በዓላት ድማ ሃዋርያ ፊሊጶስ፣ ኣቡነ አረጋዊ ዘሚካኤል፣ ቅዱስ ኣቡነ ገብረ ክርስቶስ መርዓዊ፣ ቅዱስ ሙሴ ናይ እግዚአብሔር ሰብ፣ ኣባ ስምዖን ገዳማዊ፣ ኣባ ዮሃንስ ጻድቅ፣ ኣዴና ቅድስቲ ነሳሒት። በረከቶም ምስ ኩላትና ይኹን ኣሜን። ስለዚ ንርእስኹም ነታ ብገዛእ ደሙ ዘጥረያ ቤተ ክርስቲያን ኣምላኽ ንኽትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ንኹሉ መጓሰን ንርእስኹምን ተጠቐሙ። ተጠንቀቑ ይቕረታ ተጠንቀቑ። ኣነ መስከድኩ ነቲ መጓሰ ዘየናሕሲሉ ከም ተኻሉ እኩያት ዝኾኑ ሰባት ከም ዝመጽኹም እፈልጥ እየ። ካባኻትኩም እውን ከይተረፈ ንደቀ መዛሙርቲ ሰዓብቶም ምእንቲ ክገብርዎም ቀናን ትምህርቲ ክምህሩ ክትንስኡ እዮም። ስለዚ 3 ዓመት ሙሉእ ለይትን መዓልትን ብንብዓት ንነፍሲ ወከፍኩም ካብ ምምዓድ ከም ዘየብኮርኩ እናዘከርኩም ንቑሑ ይብል ግብረ ሃዋርያት ምዕራፍ 20 ካብ 28 ክሳብ 31 ማለት በረከቶም ምስ ኩላትና ይኹን ኣሜን። ከምኡ ድማ ናይ ዕለት 15 ስንክሳር ንቐጽል ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዓመታዊ ክብረ በዓል መናይ መጥምቀ መለኮት ቅዱስ ዮሃንስ እዩ። ርእሱ ድሕሪ ምቑራፃ ድሕሪ 15 ዓመት ዓሪፋ ዝተረኸበትሉ ዕለት እሞ በረከትን ረድኤትን ምስ ኩላትና ይኹን። ከምኡውን ወርሓዊ በዓል ናይ ቅዱስ ህፃን ቄርቆስን ኣዴና ሰማዕት ቅዱስ ኣዲኡ ኢየሉጣን ኣዲኡ ብሰላም ኣብፅሐና በረከቶም ሕደረና ኣሜን። 15 ሚያዝያ በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። እንኳዕ ናብ ዓብይ ነቢይን ሰማዕትን ቅዱስ ዮሃንስ መጥምቅን ዓመታዊ ናይ ዕረፍቲ በዓሉ ብሰላም ኣብፅሐና። ኣብ መጽሓፍ ቅዱስ ካብ እመቤትና
ቅድስት ድንግል ማርያም ቀጺሉ ክንድናይ ካህን ዘካርያስን ቤተሰብ ዝኣክል ክብሩ ዝተነግረሉ ፍጡር ይህሉ ኢልካ ክንገር ይኸብድ እዩ። ቅዱስ ሉቃስ ወንጌሉ ዝጀመረ ብናይዚ ቅዱስ ቤተሰብ እዩሞ መንፈስ ቅዱስ ከምዚ ኢሉ ገሊጹሉ ኣሎ። ካህን ዘካርያስን ቅድስቲ ኣዴና ኤልሳቤጥን ኣብ ቅድሚ እግዚአብሔርን ሰብን ብዘይ ኣበር ዝነብሩ ጻድቃን ነበሩ። ናይ ሰብ ንግደፎሞ ኣብ ቅድሚ እግዚአብሔር ብዘይ ኣበሳ ምንባር ክንደይ ይረቅቕ። ነዚ ኣድንቖት ይግባእ። እንተኾነ እዞም ቅዱሳን ሰብኣይን ሰበይትን መኻናት ብምንባሮም ውላድ ከይወለዱ ዕድሚኦም ሓሊፉ ነበረ። ትውፊት ቤተ ክርስቲያንና ከም ዝነግሮ ዕድሚኦም ናይ ኤልሳቤጥ 90 ናይ ካህን ዘካርያስ ድማ 100 በፂሑ ነበረ። ፍጹም ትዕግስቶም ዝረኣየ ጎይታ ድማ ኣብ እርግናኹም ካብ ኩሉ ሰብ ንላዕሊ ዝኾነ ንበይኑ ትንቢት ዝተነግረሉ ዓብይ ነቢይ ንክህቦም ንመልአከ ብስራት ቅዱስ ገብርኤል ለኣኸሎም። ቅዱስ ዘካርያስ ድማ ሰብ እዩ እሞ ካብ ብዝሒ ደስታ ዝተለዓለ ምስ መልአኽ ስለ ዝተኸራኸረ ዝተመላለሰ ድዳ ወይ ከዓ ዓባስ ብሃም ኮነ። ቅድስቲ ኣዴና ኤልሳቤጥ ግን መስከረም ዕለት 26 ነዚ ዓብይ ሰብ ጸኒሳ ን6 ኣዋርሕ ርእሳ ሰወረት። ኣብ ሻድሻይ ወርሒ ናይ ኩሉ ፍጥረት ጎይታ ኣብ ዝተጸነሰሉ ግዜ ናይ ኣርያም ንግስቲ ድንግል ማርያም እመቤትና ናብ ኤልሳቤጥ መጸት እሞ ክልቲአን ቅዱሳን ደቂ ኣሓትነታት እየን። ኣደ ኣምላኽ በጺሓ ሰላም ምስ በለቶም ከዓ መንፈስ ቅዱስ ኣብ ኣዲኡን ህፃንን ወሪዱ ኤልሳቤጥ ብምስጋና ዮሃንስ ከዓ ገና ኣብ ማህፀን ከሎ ብደስታ ዘለለ ሰገደ። ብድሕሪ እዚ ከዓ ኣብ 30 ሰነ ተወልደ እሞ ኣቦኡ ዘካርያስ ከዓ ስሙ ዮሃንስ ይኹን ብምባል ልሳኑ ተፈትሓሉ። ቅዱስ ዮሃንስ ተወሊዱ 2 ዓመትን 6 ወርሕን ምስ ገበረ ሰብኣ ሰገል ብምምጻኦም ኣብ ምድሪ እስራኤል ንዘለዉ ህፃናት ሄሮዶስ ኣቕተሎም እሞ ቁርብ ጸኒሑ ኣይሁድ ንሄሮዶስ ብዛዕባ እዚ ቅዱስ ዮሃንስ ዝነገርዎ ክጽነስ ከሎ አንደበት ኣቦኡ ዝኣሰረ ክውለድ ከሎ ድማ አንደበት ኣቦኡ ዝፈትሐ ዮሃንስ ዝበሃል ህፃን ኣሎሞ ንዕኡ ከዓ ቆተሎ በልዎ። ኣዲኡ ቅድስቲ ኤልሳቤጥ ሒዛቶ ክትሃድም ከላ ንኣቦኡ ካህን ዘካርያስ ግን ኣብ ማእከል ቤተ መቕደስ ቀተልዎ። ኣረጋዊት ቅድስቲ ኣዴና ኤልሳቤጥ ድማ ንህፃን እናዕበየት ኣብ ገዳም ዝፋታ ን3 ዓመት ወይ ክሳብ 5 ዓመታት ጸንሐት እሞ ቅዱስ ዮሃንስ 5 ክሳብ 7 ዓመት ምስ መልአ ግን ኣብዚ ኣብ በረኻ ኣዲኡ ዓረፈቶ። እንሆ ከዓ ዘካርያስን ስምዖንን ካብ ሰማይ ወሪዶም ቀበርዋ። ህፃን ዮሃንስ ከልቅስ ከሎ ከዓ ቅድስቲ ኣዴና ድንግል ማርያም ኣዴና ብዙሕ ነገራት ሰንጢቓ ሰምዓቶ። ንሳ እውን ኣብ ስደት ነበረት እሞ ምስ ጎይታ ኣብ ደመና ተጻዒኖም በጽሕዎ እሞ ድንግል ሓቒፋ ኣጸናንዓቶ። ንጎይታ ከዓ ክንወስዶ ዶ በለቶ። ጎይታ ግን ንኣገልግሎት ክሳብ ዝጽውዖ ኣብዚ ይጽናሕ በላ። ባሪኻትን ኣጸናኒዓትን ከዓ ተፈላለዩ። ብድሕሪ እዚ ቅዱስ ዮሃንስ ኣብዚ ቆላ ፀጉሪ ገመል ለቢሱ ፈልቁ ተዓጢቑ ኣይፈልጥን ፈልቁ እኳ እንታይ ብሕትውናኡ ቀጸለ። ን25-23 ዓመታት ብንጽህና ክነብር ከሎ ብዘይካ ኣራዊት ምድርን ሰማያውያን መላእኽትን ምንም ኣይረአየን። ነዛ ዓማጺት ዓለም ከዓ ኣይቀመሳን። ብድሕሪ እዚ 30 ዓመት ምስ መልአ እግዚኣብሔር ካብ ሰማይ ተናገሮ እሞ ኪድ ናይ ወደይ ጎደና ጽረግ በሎ። ነቢያት እውን ስለዚ ነገር ተናጊሮም ነበሩ። ኣቦኡ ዘካርያስን እውን ወኣንተኑ ህፃን ነቢየ ልዑል ትሰመይ እስመ ተሃውር ቅድመ እግዚኣብሔር ከመ ትጽህ ፍኖቶ ኢሉ መንገዲ ከም ዝጸርግ ተናጊሩ ነበረ። ቅዱስ ዮሃንስ በዚ ጊዜ ብሓይሊ መንፈስ ቅዱስ እናገስገሰ ካብ በረኻ ንይሁዳ መጸ። ቁመቱ ቀጥ ዝበለ፣ ጽሕሙ ከም ዝተፈልፈለ ሃሪ ዝወረደ፣ ጸጉሩ ከም ኳኽ ዝጸለመ፣ መልክዕ ዝተመልአ፣ ግርማኡ ዘፍርሕ ገዳማዊ እዩሞ ዝረኣይዎ ኩሎም ፈርሕዎ ኣኽበርዎ እውን። ፈጢኑ ንህዝቡ ንስሓ ሰበኸ።
ንብዙሓት እውን ናይ ንስሓ ኣጥምቖም ንብዙሓት ናብ ንስሓ ኣጥምቖም እሞ በዚ ኣገልግሎት 6 ኣዋርሕ ምስ ጸንሐ ጎይታ ናብኡ መጸ። ዮሃንስ ንሰማይ ምስ ንግሱ ንምድሪ ምስ ልብሱ ዝሓዘ ፈጣሪ ኣጥምቐኒ ኢሉ ምስ መጾ ሰንበደ ረዓደ ናብ ዝኣትዎ እውን ጠፍኦ ኣይከውንን ጎይታይ ንስኻ ደኣ ኣጥምቐኒ በሎ። ጎይታ ግን ፈቒደልካ ኣለኹ በሎሞ ኣጥመቖ። በዚ ምኽንያት ድማ ክሳብ ሕጂ መጥምቀ መለኮት እናተባህለ ይነብር ኣሎ። ቅዱስ ዮሃንስ ኣብ መወዳእታ ንሄሮዶስ ገሰጾ፣ ንጉስ ከዓ ተቐይሙ ን7 ዓመታት ኣሰሮ። በዚ ዕለት ሄሮዶስ ልደቱ ኣብ ዘኽበረሉ ዝነበረ ጊዜ ጓል ሄሮዳድያ ብደርፊ ኣሳቢባ ኣምሓለቶ። ንሱ ከዓ ንናይዚ ዓብይ ርእሲ ንርእሲ ነቢ ቅዱስ ዮሃንስ ኣቑሊፁ ብጻሕሊ ገይሩ ሃባ ኣበው እምሄሶ ለሄሮዶስ ይብላዕ መሃላሁ ንሄሮዶስ ማሕላኡ ተዝጥሕስ መሖሸ ነይሩ ይብሉ። ናይ ቅዱስ ዮሃንስ ርእሱ በሬራ ክትከይድ ከላ ኣካላቱ ግን ደቂ መዛሙርቱ ቀበርዎ። በረከት ይሕደረና። ርጉም ሄሮዶስ ክሳዱ ድሕሪ ምምታሩ ከዓ ርእሲ ናይ ቅዱስ ዮሃንስ ናይ ጸጋ ክንፊ ተዋሂብዋ ጎይታና ናብ ዘለዋ ደብረ ዘይቲ ከይዳ ኣብ ቅድሚኡ ሰገደት። ሐዋርያት ብዝረኣይዎ ነገር ተገሪሞም ንርእሱ ኢድ ነስኡላ። ብድሕሪ እዚ ከዓ ጎይታናን ኣምላኽናን ኢየሱስ ክርስቶስ ንርእሲ ቅዱስ ዮሃንስ ናይ ምምርማር ስልጣን ሂቡ ኣፋነዋ። ናይ ምምሃር ስልጣን ሂቡ ኣፋነዋ። ኣብ ሙሉእ ዓለም ን15 ዓመታት ክትሰብኽ ጸኒሓ። በዛ ዕለት እዚኣ ኣብ ውሽጢ ዓዲ ዓረብ ዓረፈት። ኣስማት ቅዱስ ዮሃንስ ናይ ቅዱስ ዮሃንስ መጥምቀ መለኮት ኣስማት ድማ ነቢ፣ ሐዋርያ፣ ሰማዕት፣ ጻድቕ፣ ካህን፣ ባሕታዊ፣ ገዳማዊ፣ መጥምቀ መለኮት፣ ጸያሄ ፍኖት፣ ጸራጊ መንገዲ፣ ድንግል፣ ተንከተም፣ ናይ ብሉይን ሓዲስን ድልድል፣ ቃለ ኣዋዲ፣ ኣዋጊ ነጋሪ፣ መምህር ወመገስጽ፣ ዘይኣቢ እምኩሉ ካብኡ ዝበልጽ። ጎይታና መድኃኔ ዓለም ናይ ቅዱስ ዮሃንስ ምትረተ ዘኪሩ ይቕረ ይበለልና። ጸጋኡ በረከቱ ክብርን ይሓድረልና ኣሜን። ሚያዝያ ዕለት 15 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዮሃንስ መጥምቀ መለኮት ጸኣተ ነብሱ፣ ቅዱስ ኒቆላዎስ ዝሃገረ ሜራ ካብ 318 ሊቃውንቲ ሓደ ዝኾነ፣ ቅዱስ አጋቦስ ካብ 72 ኣርድእቲ ሓደ ዝኾነ፣ ቅድስቲ እለ እስክንድርያ ሰማዕት፣ ኣቡነ አቢብ ጻድቅ። ወርሓዊ በዓላት ድማ ቅዱስ ሚናስ፣ ቅዱስ ቂርቆስ ወእሙ ኢየሉጣ፣ ቅድስት እምባእ መሪና፣ ቅድስት ክርስቲና፣ ቅዱስ ኤፍሬም። በረከቶም ይሕደረና። ናይ ኩሎም ቅዱሳን ካብ ኩሉ ክፉእ ዘበለ ድማ ይሰውርና ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ምስኩላትና ይኹን ኣሜን። ይረክብ ኣሜን። በረከቶም ይሕደረና። ዝወደቐ ዝነጠበ ኩሉ ብኣፈ ቅዱሳን ድጓ መላእክት ተኣርመለይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በልናች ወድንግል በሥጋች እግዚአብሔር ጽባኦት ሰላም ለኪ በዶግታ አንቲ ማንስ ዙብሩክ ፍሬ ከርስኪ ተፈሥሒ ኦ ማርያም ተጸጋ መለተ ውዳሴ መለተ ሞገስ መለተ ኩሉ ልዑል እግዚአብሔር ምስለኪ ሰአሉ ወጸልይ ምህረተ ወእንቲአነ ምህረተ ኩሉ ዓለም ምህረተ ምድረ አጋዚት አበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ ተማኅፀነ መከራን አሜን። ስብሐት ለእግዚአብሔር ወለወላዲቱ ድንግል